Superiorka. Goes Pictures. ኣብ መደብ ፈራዳይ ሾው ድምፃዊት ኤልሳ ኺዳነ ናይ መጀመርያ ዓድምትና መንባራ ዝዝክሩ ኢኹም ክቡራት ተኸታተልትና ሎሚ ኣብ ገዛ ድምፃዊት ኤልሳ ኺዳነ ኢና ዘለና ስለዚ ኣጋይሻ ኢና ማለት እዩ ኣጋይሻ ሎማዓንቲ ብዙሕ ኢልና ኢና ዘለና ኣብ ቅድመይ ትርእይዎ ዘለኹም ውሩይ ድምፃዊ ተስፋይ መሓሪ ፍሒራ ኣብ ጎኑ ኮፍ ኢላ ዘላ ድማ ስነ ጥበባዊት ዓሻ ሮመዳን ነዊሕ እኳ ገይራ ካብቲ ቀጥታዊ ንጥፈታት ባህሊ ካብ ትርሕቕ ግን ስቲል ኣብቲ ምምሕዳራዊ መዳይ ናይቲ ባህሊ ክሳብ ሕጂ ትሰርሕ ኣላ ልዕሊ ኩሉ ግን ዓሻ ሮመዳን ቤንያ እንድሕር ኢልኩም በዓልቲ ቤቱ ንሱ ብፃይ ዕቁባ ጋብር እያ ሎሚ ምስ ተኸታተልትና ከላልያ ጥራይ ዘይኮንኩ ንድሕረ ባይታኣን ብፍላይ ድማ ኣብዚ ቅንያት እዚ መደብ ፈራዳይ ሾው ካብ ነርኢ ክትከታተልዎ ከም ዝፀናሕኩም ሓደ ኣዝዩ ኣካታዒ ጉዳይ ነይሩ ክሳብ ክንድኡ እኳ ኣካታዒ ክኸውን ኣይምተገበአን ግን ካብ ተላዕለ ንሰብ ካርኢቱኡ ክህብ እዚኣ ነዚ ኩሉ ክትዕ ጠንቂ ዝኾነ ድማ እዛ ወለዲ ትብል ደርፊ እያ ወለዲ ክንደይ ትናፈቁ ትብል ደርፊ ክሳብ ሕጂ ብዝገበርናዮ ምፅራይ ብቐንዱ ናይ ኤልሳ ኺዳነ ምዃና 100% ኣረጋጊፅና ኣለና ግን እግረ መገዱ ወለድን ስውዕ ዕቁባ ጋብርን ዘተኣሳስር ነገር ስለ ዘለዎ ኣብዚ ሎማዓንቲ ንገብሮ ዘለና ግብጃ ነዚ ጉዳይ ኣልዒልና ኣፈራዳይ ሾው ከነመሓላልፈልኩም ኢና ቅድሚኡ ግን እዚ ኩሉ ክሰዱልና ዝቐነኹም ደብዳቤታት መልእኽቲ ኣብ ልዕልና ዘለኩም ክብርን ፍቕርን ልዕሊ ኩሉ ግን ናፍቆት ዝገልጽ እዩ ነይሩ ገሊኡ እሞ ዳርጋ ሙሉእ ጋዜጣ ትፅሕፉልና ፀኒሕኩም ከምኡ ድማ ንብዙሓት ስነ ጥበበኛታት ኣብ ፈራዳይ ሾው ከተርእዩና ወይ ከተቕርቡልና ዝብል ሕቶታት ቀሪቡልና ኣሎ ሕቶኹም ሙሉእ ተቐቢልና ያለና ፍሒራ ከማን ካብቶም ቀዳሞት ተጠሊቡ ዘሎ እዩ እነሆ ካብ ቅድመኹም ምሕፀኖ ኣለኹ ሓፋሽ ደልየካ ኣለኹ ፅበየካ ኣለኹ እንድሕር ኢሉካ ንሓፋሽ ጠለቡ ክተቕርበሉስ ይግባእ እዩ ስለዚ ወላ ሕራይ እወ ገለ ተዘይበለኒ ብምንቕናቕ ናይ ርእሱሲ ርግፀኛ እየ ኣብቲ መደብ ድልው ከም ዘሎ ናብ ዓሻ ሮመዳን ክሓልፍ ዓሻ ሮመዳን ዛ ስእሊ እዚኣ ብዙሕ ስምዒታት ጠውላሕታን ፈጢራትለይ ንስኺ እሞ ኣበይ ኢኺ ዘለኺ ኣበይ ዝተሰኣልኩማ ኢኻ ኸ ኣብ ከመይ ዝበለ ኣጋጣሚ بمجمّر يقع نزع دمزي زغربلي فراday show كمسجن فوتو مالتي كمون نزم مبزلو قدايم بز موسيقኛታት ይኹኑ ደረፍቲ ይኹኑ ካልኦቱን ዞም ኣብ ከባቢና ዘለው ካሜራማን ይኹኑ ከመስግን ፎቶ ማለት እዩ ብዛዕባ ዛ ስእሊ እዚኣ ክዝክር ንድሕሪት ተመሊሰ ቅድሚ 40 ዓመት 40 ገለን ዓመት ኢና ክንዝክር ማለት እዩ እዚኣ ኣብ ናቕፋ እያ ዛ ስእሊ እዚኣ እዛ ስእሊ እዚኣ ኣብ ብርጌድና መርዓ ነይሩ ማለት እዩ ብርጌድ 7 ዝምርዓው ብፆት ነይሮም ናብኡ ሕጂ ኣብቲ መርዓ ኢና ተሳኢልና ዛ ስእሊ እዚኣ እዚ በዚ ሸነኽ ዘሎ ባጋብሪ
بدحرو زلو جرماي مانجوس بز أقاطعمي سوء ود باطعيو بدحرو أنا لخو تي بدحري زلو جرماي قبرابي مالتي حجي ذا سئل زيا درف نيرونا ناي مرعى زملكت مالتيو اندا درفنا استسألنا سئليا اتا تاني ارتعستا اتا تحستا خا بزحو كا ذكراي كلن غن حنت باراغراف كذكرا انتي تبل نيرا مسلكا فراداي علل نبللهم هيا نحب حبهم ما فصمتو مرعى زصنح زمدنهم يا تبل حجي تادر في بزخونه تقبلنت نيرو افت وانت مخنياتو ابت وان 80 ስለዝነበረ እቲ ናይ መጀመርያ መርዓታት ዝካየደሉ ስለዝነበረ ቁርብ ፍሊድ በለ ክስታት አጋጣሚታት ነይሩ ማለት እዩ ስለዚ በዚ እኽዝክራ ዝኽእል ማለት እዩ ክንደይ አባላት ክንደይ ብጾትኩም እዮም ተመርዕዮም ሸው ኣብ አኳ 3-4 እዮም ነይሮም ቅድማኣ ግን ኣብ ሓንቲ አጋጣሚ ተደሪፋ ነይራታ ደርፊ ጸደይስ ዝበሃሉ 24 ግሩፕ መርዓ ዝገበርናላ ኣብ ኣድያብ ዝበሃል ቦታ ውን ደሪፍና ነርና ማለት ያ زي تخفلوا بانديهم نيركم مالت زي كمان نيرا مالت ناب قال لي حطتات كملسكيه إذا قطعت عزغنيت درفي بزعبا قرب انتي تفلتي بزعبا زي ولد تبل هو ناي إلسا خيداني هو انتاو نسمع نيري مجمري حدا سب دريفوا خمزولو حدا ودي اسمع منو نيرم بدمص عقوبا غابر يغليلو مني ግን እቲ ድምጽ ዕዋ ጋብር ኣይኮነን ካልኣይ ነገር ከዓ ኣብ ናይ እንደ 52 ሲ ካፕተን ህቡባት ደርፍታት ንሕና ንጽበየን ደርፍታት ማለት ኣብቲ ግንባር ከርእዩ ከለው እንደ 52 ሲ ተቀዳመይቲ ንጽበያስ ዛ ወለድ ትብል ደርፊያ ምክንያቱ ንሕናስ ወለድናስ ጸሊእናዮም ወይ ብዙኾነ መንገዲ ኮና ንሜዳ ወጪና ናፍቆት ኣለና تزتا لنا بزعبا ولدنا مالتي حجي ولد خدرف كلها قلد سمعك عديها تذكر ابوها تذكر زي لوجيكي كتذكر سنه يقدني ولا ابتقال سنه هلو وي ناطنت كان مصنقادل ولا نسوا انبر ግን ولد خاص يرسعوا مالتي يكونن ስለዚህ بጣም ያትትንክፈካ كدرف كلها ኤልሳ عاش ዝብል ተጋዳላይ ገለ ብዙሕ ነይሩ ብዙኾነ ሕጂ ክዝክሮ ከለኹ بጣም ይድስማዓኒ ማለትي ስለዚህ ናይ ኤልሳ ኺዳኖ ሙኻና ይድፈልጥ ኣነ ናይ እንደ 52 ካ ምናልባሽቶም ኣብኡ ዘዳለዋ ብጾት ይሃሉ ኣይሃሉ ብዙሕ ኣፍልጦ እኳ ይብለይን ባዕላ ዝያዳ ትገልጾ ብዙኾነ ግን ናይ እንደ 52 ሙኻና ይድፈልጥ እምበር ናይ ዕባ ጋብር ኣይኮነት ወከምዚ እንዳዳኛ ወይ ቤት ፍርዲ ዘለና ክመስል የብሉን بتي بالبوناون إلسا خيدانة أبت مجمرة أزجبورتو إنترفيو قالي ساتو نيرا هو إذا درف زيا بعد من كم درسوا من زي ما هم زوج الله ما أسكم استدرفت تعذبتنا تقطعتي لهم يوم إلسا أبتي ذهبتو البونا زمل أمل سون انت عاتبل عقب جابر بكل من جدي بكل ملك عيل علي عزيز خبرو بتعيو أنا نزادر في زياجن زغطو لي زي مولاي سلازلو انا ادريفيا زادر فيزيا ناتيا زخبلون كلخو جن الى ازي درفزي انا يدرفو عقبا غابر وني درفو كل نبرات ودبيو كل نبرات حزبيو بزح ستاي زغبر يلن نسلا ماليتو سلستل علينا نزارب زلنا بتحفاش كا تعذبتنا خبرات تعذبتنا اتتوبوز نبركم ريتو قاليو انا بجبري نيري عقبا غابر زدرفه يزول سبات الله بدحريو يا إلسان زادر في زيادة رفاتا زولو سبات اللو أيفالكمن زي أب مصرتو خاب مجمرة جميرانا إلسا خيداني أزولو اللو نزي حجي كم زبالكو خي أبيت فردي أبدان دايدانيا خيدا نواردو قال لي كونن لكاتي إلسا زبالو تي أنا خدقم زدر في زي بتي تدريفو نا يودب درفيو جن إلسا سلس درفوتو تازيه ماناتا مس ولد دي زت أساسر نجر جن قدنا تالو عقبا قابر مس ولد دي زت أساسر نجر سلزلو مدن غاري تفطيرو زولو نتتعذباينا ولدي زبل نجر دحرينا بقال انفت عقبا غابر ملكت كوينا
እዛ ወለዲ እዚኣ ክትመስሎም ትኽእል እያ ግን ኣነ ታስኺ ዝሃብክያ መልሲ ዘገረመን ስኽትራ ኣይኮንክን ከምኡ ኢልክኒ ዘለኺ ሓንቲ እታ ናይ ኤልሳ ወለዲ ብሓደ ወዲ ተደሪፋ ሓደ ሰብ ከዓኒ ኣብቲ ፌስቡክ እዚኣ ናይ ዕቁባ ጋብር እያ ዕቁባ ጋብር ዝደረፋ እያ ኢሉ ፖስት ገይርዋ ኣሎ ኣብቲ ክስታይ أنا ولا أرون ونا قدموا سمعوا نيرو كالوت عقبة قابر دمتو زفلتو لعل كل خاء التهرار ما داو أبكرار زفلتو فتي ما زي أنا عقبة قابر كتقولون أي تخيلينيا إلهم سلزو زخونا سب أقاتامو خوينو خرار حيزو نزانا إرسا خدانة سلز درفا دا أمبر بمسارتنا إرسا خدانة ولدي نا إرسا خدانة مخوانا إيوتي مرقاقت إزمت زلو እዚኣ ምስ ናይ ስውዕ ዕቁባ ጋብር ምትእስሳር ካብ ሃለዋ ግን ገለ ነገር ኣሎ ማለት እዩ ሕጂ ክመፅእ እዛ ደርፊ እዚኣ ንመጀመርያ ግዜ ምስ ዕቁባ ጋብር ምትእስሳር ከም ዘለዋ ዝነገረኒ ተስፋይ መሓሪ ፍሒራ እዩ ወለዲ ክንደይ ትናፈቑ ሚእቲ ብምእቲ ናይ ኤልሳ እያ ግን ዕቁባ ጋብር ወለዲ ትብል ደርፊ ይደርፍ ነይሩ እዩ ኢሉኒ እምዋ ወለዲ ዝብል ደርፍ ነይሩ ዕቁባ ጋብር እወ ምክንያቱ ተፈኖ ናባና ምስ መፀ ተፈኖ ከዓ ዝበዝሕ ግዜ ናይ ዕቁባ ጋብር ደርፍታት ይደግም ስለ ዝነበረ ብፍላይ ሽዑ ግዜ ኣብ ማእቶት ኢና ነርና ኣብ ማእቶት እታ ወለዲ ክደርፋ ከሎ ይዝከረኒ ኢሉ እታ ዜማ ከይተረፈ ኣምፅዩ ብድሕሪኡ ብዛዕባኡ ክዛረበኩም ክዕለኩም እየ ንዓኻትኩምን ተኸታተልትናን ከመይ ነይራ ተስፋይ መሓሪ ፍሒራ መጀመርያ እዚ ኩሉ ክንዛረቦ ፀራሕና ማለት ነዚ ሸው እዚ ከመስግን እየ ዝፈቱ ምክንያቱ ብዓይኒ ሓደ ክልተ ምድራፍ ጥራሕ ዘይኮነ ወዲ ፈራዳይ ነዚ ዝኽሪ ጥራሕ ዘይኮነ እውን ኣብዚ ሓድሽ ወለዶ ዝነበረ ታሪክ ናይ ደርፍታትና ኣምፂኻ ንናእሽቱ ኣሕዋትና ነዚ ዘሎ መንእሰይ ወለዶ ንምትሕላፍ ብዝለዓለ ደረጃ ቅድሚ ሕጂ ብዘይ ተረኣየ መንገዲ ከምዚ ጌርካ ከተላሊ ምብቃዕ ንኩላህና ብጣዕሚ ብስም ኩሎም እዞም ኣርቲስት ኣነ ብዘይ ቀል ዓለም ሕጉስ እየ ካብኡ ሓሊፉ ተሪፉ ግን እዚ ዝበሃል ዘሎ ናይ ታሪክና ሕቶ ብጥቕሉሉ ኢና ንሪኦ ብድሙሩ ኢና ንሪኦ ናይ ዕቁባ ጋብር ናይ ኤልሳ ናይ ገለ ይኹን ስራሕ ናይ ሓባር ስራሕ እንድዩ ብናይ ሓባር ስራሕ ኢና ከዓ ማዕቢልና ዝባሃ ግንባር መለለይ ኩሉ ግዜ ናይ ሓባር ስራሕ እዩ እዚ ስራሕ እዚ ክሳብ ዝኾነ ከዓኒ ብዛዕባ ሓደ ክልተ ደርፊ ኣሮን ድሕር ኣዝማጅ ገይሩ ኤልሳ መፅያ ገለ ትውስኸላ ፍሒራ ገለ ውስኽ ንሓንቲ ደርፊ ግን ኩሉ ሰብ ክፈልጣ ዘለዎ 3-4 ሰብ ተፅንዓ ምክንያቱ ኣነ ክጉረሽ ዝኽእል ፅባሕ ንጎ ኣነ ተሰዊዕ እታ ደርፊ ምሳይ ትስዋእን እያ ነቲ ካልእ ብፃየ ትመፅእ ብከምዚ እንዳተወራረሰ ዝመፀ ደርፍታት ስለ ዝኾነ ልዕሊ ዝኾነ ግን ነዚ ትሕሶታት እዚ ኣብ ንኣሽቱ ኣሕዋትና ንምትሕላፍ ትገብሮ ዘለካ ፈራዳ የመስግን እየ ግን ነታ ሕቶ ንምምላስ ምስታ ናይ ኤልሳ ኪዳነ ደርፍን እዚኣን ፍልልያ ኣለወን ኣነ ዝከረኒ ኣሮን ኣብ ዓራግ ዓል ተፈኖ ናባና ተወዚዖም ምስ መፁ ኣብ መንጎ ተፈኖን ኣብ መንጎ ዕቁባ ጋብርን ዝነበረ ምትእስሳር ብዘይ ዓለም ዓብይ እውን ደሪፉሉ እንድዩ ተዓቢ መምህረይ ትብል ደርፊ እውን ደሪፉሉ እዩ ብዘይ ዓለም ቅድሚኡ ዕቁባ ጋብር ምሳይ ምስ ኣሮን ይነይሩ መጀመርያ ማለት እዩ ድሕሪኡ ኣብ ብሪጌዳት ፋሕ ምስ በልና ግን ጥቡቕ ዝምድና ምስ ተፈኖ ኩሉ ትሕዝቶ ናይ ተፈኖ ይኹን ዋላ ናይ ካልእ ሰብሲ ናይ ዕቁባ ጋብር ኮይኑ ይስማዓካ ብፍላይ ኣብ ብሪጌድ 7 ስለዚ እዛ ናይ ኤልሳ ኪዳነ ደርፊ ነብሳ ዝኸኣለት ናይ በይናይኣ ሽዕዋን ክትደርፎ ከለዋ ትረኣየኒ እዚ ሕጂ ሓላፍነት ናይ ስድራ ተሰኪማ ኣደ ቆልዑት ኮይና ገለ ብዝኾነ
تقولوا الفقر انتايو زي فقر زي اب نعنا تكو زغلو نعشتو مسجاركا بس عمية زي مسجونو قلت في اللي هاللون يتندر فيه أنا نايب حق تسحبني رزا ناي تفونو درفي عنتو يا قات أمو دولنا لهم ساقوينا نخنا الرجاجس كنبلينا دولنا كابزين أب أمريكا ندولنا تفوننا قات أمي خمسي عنتو يستبهله زي ما قلت منها تين يلنا بزغوني مستي عنتو يتقولوا الحسابات أو أتأتمو في اللي هاللون إلساقاني أنا تدرفي أبتو وانتي أبتو جزيتي نفس وقف تجادلاي أنت عينة سمعت كله قوم زعما سلدرفي كم زقوال رمضان دبلته حصاونا يكوننا أنا كاب أبونا جن تفترنا هنا أبوهات نافق أديهات نافق زنبارة أسر بقليل قرأة كونن بزخونة جن تفل اللي عند ممسا ثاني أقوى جابر كم ساقي هو أنت تسمع كانت بونير فيرجو أوروبيا أنا يفلت أنا عنتو يتحيف لنا بقدر ما مثلاً هو جيتار أريه ولا خوينا أرون بري مثلا ولدينا عيكم بزح زنابيو كاباتشام نخيف له بزح زيدليو مسأتام نخربر وتروز مني أبون ولا أدو أدل ولا أدم نخندينا وارش صويرانا كدام من عدا أدخا من عدا مزنا يبولون نافقت ولادا مزنا يبولون نافقت ولادا ولدي نعيكم بزح زنابيكو كاباتهم نخيف اللي بدليو مسعتهم نخنبر وترز منايو أبوني ولا أدو أدني ولا أدم نخندينا وأرح صويرانا كبدا من أدمنا أدم أدخا من أدم مزنا يبولون يا خاي نافقت ولادا مزنا يبولون يا خاي نافقت ولادا أربعة برز دي قليل يا روح أذكرها هنا thank you thank you فحيرا أنا بطبل حتى نابزغري مليس كنا نعاقا زيادة متسسار اللوا كل جزي أرون نقرن نيرو فحيرا نزادت بالدرفة كله في كستاي هديو بتعمي صفت هديو ينافق أبز غربا جزي هيوات كابز عالم تفلين أنا إذا قدرفوا لهم كاسمعت كلنا يقوم تدرفوا نيركم زعبا نافقتنا ما تكون بينكم ما يكون النير زعبا حقوسنا دستانا تسفانا كل نجراتنا دمتاويان نعنا سنة ببنياتات عناسي كساب نتجدلي تي زبرت مقادلي وينو زصنحيو بتحاد انتاي له انكو عزغت كم يلو كنا هار بزح زيت فوتو كاتغوني انكو عزغت عزتلعالي له ازيا تحبيات الناس زنبرت موت طعم زي ما اخاني ازي فولي زخونه بفلاي منتاي عزخا خيراتني ابتو فولي كشارتنا عقبا قابر زبل درف كل كيزي ازي امسغاغري درفنا عقبا قابر يا انا قروري بالليل نمبر كل كيزي كبلا انت زخل كساب كندي دس مبلني حجي كنسجر
ኣብቲ ቀዳማይ ክንዘራረብ ከለና ኣሮን ተኪኤ እዛ ሕቶ እዚኣ ምስ ኣልዓል ኩሉ ኣነ ንዕቁባ ጋብር ካብ ሀ ክሳብ ፐ እንታይ ከም ዝደረፈ ይፈልጥ እየ እዛ ወለዲ ትብል ግን ፍጹም ኣይፈልጣን እየ ኢሉኒ ነይሩ ምስክርነቱ ክህብ ከሎ ኣብ ዕቁባ ጋብር እንድሕር መፂና ክልተ ሰባት ፍሉያት እዮም ኣብ ሂወቱ ሓደ ተፈኖ እዩ ከም ዝበዓልኻ እውን ትገልጾ ፀናሕካ ኩሉ ደርፍታት ናይ ዕቁባ ጋብር ክደግም ይደሊ ኣብ ውሽጢ ናቶም ሰብእነት እቲ ሰብእነት ናይ ዕቁባ ጋብር ዝእተው ምስ ደሞምን ምስ ስግኦምን ዝሓወሱ ሰባት እዮም ሓንሳብ ኣኽሊሉ ተፈኖ ክኸውን ኣይደሊን ዕቁባ ጋብር ክኸውን ይደሊ ልዕሊ ኩሉ ከዓ ካልኣይ ኣለዎ ዳዊት መስፍን ዝበሃል ዳዊት መስፍን ከዓኒ እቲ ሰብእነቱ እውን ዘየሎ ገይሩ እዩ ዝቆፅሮ ክሳብ ክንደይ ኣብ ውሽጡ ንዕቁባ ጋብር ከም ዝእተዎ ኣካል ትደመ ነፍሱ ከም ዝኾነ ብዙሕ ግዜ ይፈልጥ ኣብ ብዙሕ ድራማታት ከዓ ይርአ ኣቐድም ኣቢልካ ከም ዝገለጽካያ ግን ንዕቁባ ጋብር ክልቲኹም ቅድሚ በዓል ተፈኖ ኢኹም ትፈልጥዎ ንዕቁባ ጋብር ስለዚ ምዛ ደርፊ እዚኣ ኣተኣሳሲርካ ምስቲ ናይ ዕቁባ ጋብር ዝነበረ ክእለት ኣበርክቶ ገለ ነገር ተትብለና ንሰማዕትና ኣነ እኳ ብቐዳማይ ተዛሪበን ብዛዕባ ናይ ዕቁባ ጋብር ብዛዕባ እታ ናይ ወለዲ ትበሃል ዛዕባ ተላዒላ ነበረት ሕጂ ኣጋጣሚ ከዓ ኮይኑ እዚኣ ዮርካ ዲኹም ኢልኩማ እዚኣ ዮርካን ፈራዳ ሾውን እዚ ፕሮግራም ምስለን እናኣተወ ዘለና ቀዳማይ ተረዳእንን ነይሩ ሕጂ ቴንኪዩ ኣብዚ ዓዲምኩም ከምዚ ዓይነት ኣጋጣሚ ጌርኩም ምስ ህዝቢ ከተራኽቡና ምፍታንኩም ብጣዕሚ ዘዕጉስ እዩ መስግነኩም ኣብታ ሕቶኻ ክምለስ ተኾይነ ናይ ዕቁባ ጋብር ደርፊ ከይጀመረ ከሎ ኢና ንፋለጥ ፍሒራ ዘለዎ ኣነ ዘለዎ ንሕና ባህሊ ምስ ተመደብና መጀመርታ ዕቁባ ጋብር ናይ ምግጣም ልምዲ ነይሮ ዝያዳ ካብ ምዝያም ኣብ ግጥሚ እዚ ሓይሊ ናይ ዕቁባ ጋብር ከዓ ኣብ ታዕሊም እዩ ተራእዩ ታዕሊም ከለና ረቡዕ ካብቶም ገጠምቲ ዘዳልው ነበሩ ምዝንጋዕ ናይ ታዕሊም ሓደ ዕቁባ ጋብር እዩ ዕቁባ ጋብር በዚኣ እዩ ናብቲ ባህሊ ዝሰዓብ ማለት እዩ ድሓር ግን ኣብቲ ውሽጢ ባህሊ ምስ ኣተወ ዝኾነ ይኹን ዜማታት ዝወፅ ነበረ ብዕቁባ ጋብር እዩ ዝግጠም ነይሩ ዜማታት ካብ ንሱ ይኮነን ዘርፎ ነይሩ ካልኦት እዮም ዘርፎ በዓል ዕድል ኣለኒ በዓል ኤሬ ንዕንደተሎ ስርዓት ናይ ሃፀይ ሕጂ እቲ ዜማታት ናይ ቀደም እዩ እቲ ባህላዊ እዩ ኣልዓሴና እዩ ዘዳልዎ ነይሩ ሽዑ ግን እቲ ግጥሚ ዝገጥሞ ነበረ ዕቁባ ጋብር እዩ ከም በዓል ኣይምሕርን ጥይቱ መዛሙር ሽዑ ዝግበር ነበረ ብዙሕ መዛሙር ነይሩና ዕቁባ ጋብር ዝገጥሞ ነይሩ ግጥሚ ትምልከት ኣብታ ጉጅለ ብጀካ ዕቁባ ጋብር ካልእ ሰብኣይ ነበረ ድሕር ዓመት ገለ ዕቁባ ጋብር ከም ደራፋይ ኮይኑ ክመፅእ ጀሚሩ ስርዓት ናይ እንታይ እቱ ነራ ፀረ ሃፀይ ጭነት ትብል ደርፊ ዝሕልቲ ነራቶ ፍሒራ ዝክራ እዚ ሕጂ ኣብ ህዝቢ ኣይቀረበን ብዙሕ ደርፍታት ናይ ዕቁባ ጋብር ንሕና ንፈልጦ ኣብ ህዝቢ ኣይቀረበን ማለት ኣይተሰምዐን ሰብ ኣይፈልጦን ከም በዓል ዋይ ክትዕም ምንባር ትብል ሕጂ ዋይ ክትዕም ምንባር ምዛ ዘላ ግንባር ሰውራ ጭኩን ደርብያ ናይ ሸቃሎ ገባር ትብል ሕጂ ኣብ ሻሙናይ ዙርያ ካድር ክመሃር ምስ ከደ ካብኡ ሒዝዋ ዝመፀ ደርፊያ እዚኣ ድሓር ተመሓይሻ ኣብቲ ባህሊ ውድብ ምስ መፀ ዕቁባ ጋብር ደሪፍዋ ድሕሪ ዕቁባ ጋብር ከዓ ወዲ ዛግር ደጊምዋ ሕጂ ናይ ዕቁባ ጋብር ኣብ ናይ ስነ ጥበብ ኣጀማምሩ ከምዚ ዓይነት እዩ ዋላ ፍሒራን ዕቁባ ጋብርን እዮም ሕጂ ፍሒራ እዩ ዝቕድሞን ዕቁባ ጋብር ኣብ ደርፊ ኣጀማምራ ይኹኑ ዋላ ተመክሮ ዕቁባ ጋብር ግን ሓደ ግዜ ዝከረኒ ሓሚሙ ፍሒራ ብርቱዕ ዓሶድያ ገለ ሒዛቶ ኣብ መን ተብሎ ከለና ሓውዮኻ ሕጂ ዕቁባ ጋብር ጆክ ገይሩ ሓዊኻ ዲኻ ኢሎ ኣነ ዛ ዘንደርፍኻ ክደርፈን ኢለሲ እዛ ወዲ ተኸደለይ እንዴለ ፅልም ከምኡ ብሎ ንፍሒራ ሕጂ ማዕረ ከምዚ እዩ እቲ ጆክስ ናይ ዕቁባ ጋብር መስሓቂ ድሓር ሓቀኛ እዩ ርትዓዊ እቲ ርእቱ ዋላ ኣገባብ ገለገለ ምሻለካ ግን እታ ትረኣዮ ኣብ ቅድሚ ዝኾነ ሰብ ድሕር የለን ይዛረብ ብዙሕ ነገራት ናይ ዕቁባ ጋብር ክትዕልል ትኽእል ኢኻ ኣነ ክዕልል እኽእል ዋላ ድሓር ኣብ ከረን ምስ ከድና ኣነ ስዋ ይሰትን እየ ነይረ ስዋሲ ንዓናይ ተስካር ኣለኹ ዘካይ ምሳ ኢሉ ተስካር ወሲድኒ ናይ ምንታይ ተስካር ኢለ ኮማንድስ
ኮማንድስ أمتى مبتدأ زغ مهندس سنة واقي قتلنا وما نحن قتلنا مهندس دينا دامو بس كان متيد قلت نعم عند السؤال كاترح لاني خيد مسؤول دا سو دا او عجسي زمت لزخنا قربا زمت صار ما زاني شعترو تشفينا نعيلا تقمدت تصنع نعيكا تقدحنا انا كن سوا ستيوني اي طعمي فلتني شو كان حنت بكير استولني حنت بكير اذا قلنا عواقب نتازل علال بزح نقرات ناي باطي زعلكا ود باطيو ود اسمراي اصبيو شو فليت زوات داشمي دحر حقኛ ናቱ ታሪክ ህይወት ይዝዕልልካ ሕጂ ኣብዚ ከምዚሲ ዳርጋ ንሕና ካፍታ በዓልቲ ቤቱ ንሕና ኢና ነቅድሞ ትሌላ ከምቲ ዝበልካ ማለት ኣብዚ ደርፊ ጥራሕ ዘይኮና ብዙሕ ህይወት ሓደ ዑደት እውን ወዲና ኢና እዚ ናይ 77 ናይ ከተማታት ምሕራር ዝነበረሉ ግዜ ሙሉ ካብ ቃሩራ ስጋዕ ፀሮና ዝነበረ ዑደት ናይ ጉጅለ ባህሊ ዝባ ሓይልታት በዓል ሰኣለና ፍሒራ ኣሎ ኣነ ኣለኹ ዋጋብር ኣሎ بعد ملقيتها وتذاكر كمان مشاناي نيرو كديجا ادماي تفتا ጉጅለ ነበርና ገለገለ ሰባት ማለት እዩ ስለዚህ ኣነስ ካብዝን ላዕልን ዓጋብር ክገልጾ ግዜ ተዝረክብ ጸሓፋይ ተዝኸውን ካብ ፍላይ ብዙሕ ገለጽ ኮነ ነረ ምክንያቱ ቲ ታሽሙንስ احنا حلفنا نرنا تنخونون كوميتي هيستوري ناي شعبيا مصاصاس كوميتي تاريخ مقبال ብዙሓት ሰባት ከም ዘገርም እዚ ሕጂ ክትበና ዝገልጽ ጸናሕካ ነገር ርግጸኛ እየ ስለምንታይ ከምኡ ዝብል ዘለኹ እዞም ከም ኣብነት ዘምጻኻዮም ደርፍታት ከም በዓል ዕድል ኣለኒ ግንባር ኣለኒ ምዛቕንዕቲ ውድብ ዘሰልፈን ዝብል ደርፊ ዕቁባ ጋብር ከም ዝደርፎ ኣነ መጀመርያ ግዜ ሕጂ ካብ ኣፍካ ሰማዕ ኣለኹ ትድርሰቱ ትገጥሚ ናይ ዕቁባ ጋብር ምዃኑሲ ሕጂ መጀመርያ ግዜ ካብ ኣፍካ ሰማዕ ኣለኹ ኣነ ብኻሊእ ዝዝክራ ዛ ደርፊ ካብ ጀብሃ መጽዩ ምሳና ዝተሰለፈ ሳልሕ ዝበሃል ብጻይ ነይሩ እንታይ ዝብል ኣብ ከረንሲ ግንባር ኣለኒ ዕድል ኣለኒ ምዛቕንዕቲ ውድብ ዘሰልፈን ትብል ደርፊ ምስ ሰማዕኩ ሸዓናይ ምሸት ናብ ህዝባዊ ግንባር መጽየ ይዝብለኒ ኩሉ ግዜ በዚ ዝዝክራ ካብዚ ዝጠቀስካለይ ደርፍታት ሕጂ ኣብ ሓንቲ ቁም ነገር ክንተኣሳሰር ኢና ኣነ ንስኻን ምስ ዳዊት መስፍን እውን ቀትሪ ተዘራሪበ ነይረ ንዕቁባ ጋብር ክንፍትሾ ደሊ ኣለኹ ኣነ ሓደ ሙሉእ መደብ ጌርና ዕቁባ ጋብር ደርፍታቱ ካበይ ናበይ ንብገስ ዘለዎ ናቱ ቅድውን ክንትንትኖ ደሊ ኣለኹ ከምቲ ተሓባበረኒ ከዓ ርግጸኛ እየ ድሮኸማን ሓያል ማቴርያል ሂብካ ንለኻ ብሓንሳብ ኮይንና ናይ ኩልና ስራሕ እዩ ማለት እዩ ንከምዚኦም ዝኣምሰሉ ስነ ጥበበኛታትና ተዘከርቲ ንዘለኣለም ተዘከርቲ ክንገብሮም ከዋኽብትና ኩሉ ግዜ በሪሆም ክነብሩ መታን ብከምዚ ጌርና ክንድብሶም ይግባአና እዩ ስለዚ ቴንክ ዩ ስለዚ ከይወፃኹ ከለኹ ምስ ዕቁባ ጋብር ከምዚ ካብ ነበርካ ምስ ኤልሳ ከዓ ብሓንሳብ ዝነበርኩምሉ እዋን ነይሩ ናብኡ ክንመጽእ ከዓ ደልየ ኣለኹ ኣብ ዓሰብ ብሓንሳብ ነይርኩም ምስ ኤልሳ ኣብ ሓንቲ ጉጅለ ቅድሚኡ እውን 50 ዋርሳ ትበሃል እስኻ ክትዘንትወሊኻ ድሕሪኡ ድያ ቅድሚኡ 50 ዋርሳ ትበሃል እውን ምስታ ጉጅለ ንኤልሳ ዝተፈልጣ ኢኻ ምስ ዕቁባ ጋብር ጥራይ ዘይኮነስ ንኤልሳ እውን ካብቶም ብዕምቀት ዝፈልጥዋ ፅቡቕ ፍልጠት ዝፈጠረ ሰብ ስለ ዝኾንካ ፍሒራ እንታይ ኢሉኒ ነይሩ ኤልሳ እኮ ጀውሊን ትደርፋ ነይራ እያ ኢሉኒ ጂ ጀውሊን ትደርፋ ነይራ ኢሉ ካብ ጀመረለይ ጀውሊን መበገሲ እያ ምስ ኤልሳ ዝነበረኩም ዝነበረ ዓቕሚ ኣብ ምሳኹም ዝነበረ ኣበርክቶ ካብ ተቐድማት ሒዝካ ተኣሳሲርካ ዝጀመርካለይ እውን ብቐዳማይ ክትቅፅለለይ هو إلسا بقدامي بزعبة حنتي دارفينا تزاريبنا نيرنا زعبة العائلات تكاتع زلا ولدي قلنا أنا خفت حد زبالكو الشعوسي جاس ممزنيتنا إلسا خيدانا يكون بس إلسا خيدانا بزوح سلسة وعسكو بزوح سلسة فلتا كاب عسب سقع عد سابا تينا مالتو خب سهل عد سابا خب حن ساكيدنا ينازمون دار سلازي بايزوي حنت ነገር ክነግረካ እዛ አዲስ አበባ ዝኸደቶ ኤልሳ ኣይነበረትን ኣስመራ ጀርመንያ ነይራ ግን ካብቶም ሓደ ሪቶ ኤልሳ ክትመጽእ ኣለዋ
سنات كيدا لو ازولكو حدا اني كم مجمرو خننا مالتي زعل صبر زي انت اي مبقسيو كل شعب قعزو تقعز يا خنوي 50 ورسات تبال كم تذكر كا نحجي قال يصاني رسا زرغيحكم ما تخونوا تسفا قبر اباي ملسني ግን ድሕር ናጽነት ካብ ዓሰብ ተመዲምና ተንጉጅለታት ባህሊ ናይ ሜዳ ነበራፍ ብሓንሳ ተቢለን ፋሕ ቢሎምና መቸም ተሓዊስና ሓንቲ ጉጅለ ሓሬና ትበሃል ኣቂምና ነርና ኣብ ዓሰብ እዛ ዓሰብ ካን ገዛርሳ ታሪኽ ያ ኮይና ከምዚ ናይ ሜዳ ገልጾ ጸናሕኩ ኣብታ ጉጅለ ሕጂ ከባቢ 7 ሰባት ዝኾኑ የለዎም ብሂወት ብዙሕ ነገራት እንዳ ዘከርካ እቲ ናትና ጸጋ ዝኒቲ ምጽናሕ ሕጂ ኤልሳ ኣፍቲ ዓሰብ ዝነበርናሉ መጀመርታ ናጽነት ንሕና ኣስመራ ይነበርና ዓሰብ ሽዑ ሓንቲ ውዒቲ ከተማ ናይ ኤርትራ ነይራ በቃ ባርቺኔማ ዳ ትበሃል ነይራ እታ ንስራሓላ እንግሊሽ ኣነ ክደርፍ ክእል እየ ትብለና እንታይ ጆሊን ያ ናይ ዶሊ ፓርተን ዋ መሳሰል እዩ ካብቲ ናይ ድምፀን ታሽሙ ሕብሪ ወጽቦ ኢልና نصاوتላ ንሕና ነሰንያን ንሕዛታ ታሽሙ ልክዓ ደርፋ ነይራ ሕጂ ኤልሳ ከመይ ጌራ እንግሊሽ ሱዳን ካ ኸይድና ነርና ከሰላ ዝቁርብ ግዜ ኣው ኸ ናይ ኣልበላብል ዲኹን ደሪፍ ክንሓቀ ምስ ፋጥና ኢብራሂም ተቐዲሓ ኣብቲ ናይ ቴሌቪዥን ታሽሙ ኣው ኸ ኣልበላብል ደሪፋ ሕጂ ከምዚታት ብዙሕ ታሽሙላ ብጀካቲ ናታ ትደርፎ ማለት እዩ ብጀካቲ ኤልሳ ዘበላ ደርፍታት ናይ ሜዳ ይኹን ናይ ድሕሪ ሜዳ ዘረፈቶ ናይ ፍቕሪ ሕጂ ካብተን ብቕዓት እቲ ብቕዓት ይኹል ሻዕ ሰበካ ኣብ ስነ ጥበብኮ ዝነብር ኩሉ ሻዕ ብቑዕ ሰብ ብቕዓት ዘይብሉ ሰብ ይጅምር እዩ ክረአ ክእል እዩ ስቴጅ ግን ኣይቅፅልን ናይ በዓል ኤልሳ ናይ በዓል ካልኦት ደረፍትና ስጋዕ ሕጂ ዝደርፉ ዘለዉ ካብ ኒዮት ሒዝካ ናይዚ ታሽሚቲ ብቕዓት ይትቐኒ مخال نتي مدى نتي حسكا زلخا تاشمو بقبو كسرحلو الفتان سيو حجينا إلساس بقداي زعبا حانتي درفي أمور كسناينا تزاريبنا مس إلساكم بزوحنا سرحنا بعسب بزوح حدا ناي 3 عامل قلب عن ثانينا هنا كوينا تتعيسنا نفسي فيلاو هيوت أتينا يعني لنا عرون كالعيتن اقرا مقداي انتهى ኤልሳስ እንድሕሪ ጀርመን ነራ ክትመጽእ ኣለዋ ኢልካ ካብቶም ዝሓተቱ ስኻ ቀዳማይ ማለት እዩ እንታይ ዘኪረ ዳሽም ክመጽእ ከሎ ስመራ ዳሽም ክመጽእ ኣሎ ኣብ ኣልባ ባንድ ብሓንሳብ ከለና ኣነ ንስኻን ዳሽም ክመጽእ ኣለዎ ምሳና ኢልካ ዝሓተትካ ከም ደራፋይ ዝጠመትካዮ እስኻ ኢኻ ነርካ ዳሽም ኦፍ ኮርስ ኣብ ገለ ተሃዱ ፍለጥ ነይሩ ክኸውን ይኽእል ኣብ ካልእ ደረጃ ዝፍለጥ ሰብ ኣይነበረን አሮን ሽዑ ዝከረኒ ካብቶም ደረፍቲ ኢልካና እዚ ዳሽም ምስግና ነምጻዮ ኢልካኒ ዳዕር ዳሽም ምስግና ምጽናዮ እስኪ ጆስ ለማታ ኢሉ ደሪፉ ዓለም ሙሉ አፈሊጣቶ ስለዚህ ትጥምት ኢኻ ንምባል እንዲዩ ነባኺ ኻ ክምለስ ኤልሳ ኤልሳ ኣነ ኤልሳ ወለዲ ትደርፍ ኤልሳ ዝፈልጥ ቆልዓ ኣኸላ ድሓር ከም በዓል ስደት ኣብ ስደት ጸኒሑ ከዓ ዝምዕቡል ደርፍታት ብፍላይ ከም ባሕቲ መስከረም ዝደረፍክያ ጃነት ጃክሰን ዘምሰለትኪ ደርፊ ሕድሪ ለኒ ከምዛ ጥራይ ትደርፊ መስለኒ ነይሩ እንተ ደኣኒ ጆሊን ትደርፊ ኮይንኪ እሞ ከምዛ ኣሮን ዝብሎ ድምፂ ምስ ዶሊ ፓርተን ዝወዳደር ኮይኑስ ዋ ኣሜሪካዊት ኢኻ ማለት እዩ نسوق أنت يقول لي تصنيع عندك أنا بسودان كذا أنا بلابل دري فايل سدين كمالتي المانجا الشايل المانجا ما عارف كيف نحنا بنشقى نحنا بنشقى هذا سبك آخر لنا قلنا عند 50 كلتن وتشاو كودر فيه وانا يونايت تقدر فيه نتناي تقرسي لك تقرا بيه تقرا لاجا غيرات تدرف يلو حجي الساسي بزح سبيخي مالتي بزح يخي سلازي تعدلتي كامنتاي يخوين اسمعكي
فوق